سلامن طعنان نخلكم تخاتلتي يكون እንዳበልኩ ናብ ናይ ለማዓንቲ መደበይ ካኣቱ ኣብ ናይ ለማዓንቲ መደበይ ከም ተልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብኩ መደብ ሒዘልኩም መፅእ ኣለኹ ናይ ለማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ዘይትደለይካ እንተኾይና ተርእየካ ጠባያት ክንርኢና እዘን ቀፂለ ዝሕብረልኩም ምልክታት ትሪኡ እንተኾይንኩም ብግዘ ካሊእ ጓል ኣንስተይቲ ክትደልየለካ እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ዝተፈላለዩ ናይ ጾታ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ተረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ እቲ ቀዳማይ ዘይትደለይካ እንተኾይና ተርእየካ ምልክት ጎቦ ምድፋእ እዩ ዝኾነካ ጎቦ ከም ዝፍለጥ ዋላ 1000 ግዜ እንተደፋእኹሞ ዘይንቀሳቐስ ነገር እዩ እዛ ተፍቅራ ጓል ኣንስተይቲ ዘይትደለይካ እንተኾይና እውን 10 ግዜ ደውል 10 ግዜ ቴክስት ግበረላ ናብ ገዛ 10 ግዜ ተመላለስ ናብ ስርሓ እውን 10 ግዜ ክትመላለስ ትኽእል ኢኻ ሓደ ሻዕ ደስ ክብላ ተረኽበካ ሓደ ሻዕ ድማ ዘይኽትረኽበካ ትኽእል እያ ኮታስ ኩሉ ሻዕ ዋን ሳይድድ ወይ ድማ ካባኻ ጥራሕ ዝመጽእ ድሌት ዝኸውን ምንም ለውጥ ዘይብሉ ሎሚ እውን ንስኻ ደዋሊ ጽባሕ እውን ንስኻ ደዋሊ ቴክስት ገባሪ ድሕሪ ወርሒ ይኹን ድሕሪ 4 ወርሒ ይኹን ንስኻ ጥራሕ ደዋልን ቴክስት ገባርን ክትከውን ኢኻ ናብ ከምዚ ዓይነት ፍቕሪ እንተኣቲኹም ድሌት ከም ዘይብላ ክትፈልጥ ኣለካ ሜይቢ ንቁሩብ ግዜ እንተኾይኑ ክትኮርዕ ትሙክረላ ክንብል ንኽእል ኢና ኮይኑ ግና እዚ ነገር እዚ ንነዊሕ ግዜ ዝቕጽል እንተኾይኑ እዛ ቆልዓ ኣይደለየትንን ዝብል ሓሳብ እውን ክትሓስብ ኣለካ ኣብዚ ሓሳብ ሪጀክት ክግበር ኣይደልን ኮይኑ ግና እዚ ላይፍ እዩ ላይፍ ድማ ኩሉ ሻዕ ትደልዮ ነገር እንዳሃበትካ ክትቅጽል ኣይትኽእልን ሓደ ሻዕ ዘይትረኽቦ ነገር ክህሉ ከም ዝኽእል እውን ክትፈልጥ ኣለካ የስ ከም ዘሎ ኖ እውን ክህሉ ከም ዝኽእል ክትፈልጥ ኣለካ ስለዝኾነ ንቁሩብ ግዜ ሞኪርኩም ምንም ዘይልወጥ እንተኾይኑ ሊሚት እውን ክህልወኩም ኣለዎ ግዜኹም ኣብ ዘይትደልየኩም ጓል ኣንስተይቲ ክትሕልፉ የብልኩምን ኣብ መበል ካልኣይ ንሪኦ ድማ ምኽንያት ተብዝሕ እንተኾይና እዩ ስልኪ ንዘይምልዓል ቴክስት ንዘይምምላስ ኣብ ዝደልየቶ ሰዓት ድማ ደው ኢላ ምኽንያት ተብዝሕ እንተኾይና ኣይትደልየካን ሓደ ግዜ እዘን ምልክታት ኣየጋጥማን ክብል ደልየ ኮንኩን ኮይኑ ግና በብመዓልቲ ስልኪ ዘየልዕለትሉ ቴክስት ዘይመለሰትሉ ምኽንያት ትዛረብ እንተኾይና ኣይትደልየካን ሜይቢ ካሊእ ወዲ እንተስኢነ ተመሊሰ ክመጾ እየ ኢላ ሒዛትካ ክትኮን ስለትኽእል ሓደ ደቂ ኣንስትዮ ድማ ካሊእ ዝደልዮ ወዲ እንዳሃለወን ንዓኻ ድሌት ዋላ ዘይብላ እንተኾነት እውን ሜይቢ ነቲ ዝደልዮ ወዲ እንተስኢነዮ ናብኡ ክምለስ እየ ኢላ ከም ባካፕ ፕላን ክትሕዘካ ትኽእል እያ ምስ ዝደለየቶ ወዲ ዘለዋ ርክብ ፌል እንተገይሩ ንዓኻ ከም መማረፂ ክትገብረካ ትኽእል እያ ስለዚ ኩሉ ሻዕ ደዊልካ ኩሉ ሻዕ ቴክስት እንዳገበርካ ቆፀሮ ቆፂርካያ እውን ክኸውን ይኽእል ስልኪ ዘይልዕለትሉ ቴክስት ዘይመለሰትሉ ናብ ቆፀሮኹም እውን ዘይመፀትሉ ምኽንያት ኩሉ ሻዕ ትዛረበካ እንተኾይና ኣይትደልየካን ማለት እዩ ስለዝኾነ ግዜኹም ምቅፃል ኣየድልየኩምን ኣብ መበል ሳልሳይ ንሪኦ ድማ ክልተ ገጻት ተርእየካ እንተኾይና እዩ ሓደ ደቂ ኣንስትዮ ኣብ በይንኹም ክትኮኑ እንተለኹም ከም ተፍቅረካ ከም ተሓስበልካ ከም ትከናኸነልካ እንዳነኻኽአት እንዳሓሳሰየት እንዳሰዓመት ክተርእየካ ትኽእል እያ ኮይኑ ግና ናብ ሰብ ዝበዝሖ ወይ ድማ ሰብ ናብ ዘለዎ ቦታ ክትወፁ እንተለኹም ንኢድካ ክትሕዝ ዘይትደሊ እንተኾይና ባኻ ክትሕቆፍ ዘይትደሊ እንተኾይና እውን እዛ ጓል ኣንስተይቲ ሜይቢ ንዓኻ ስለ ዘይትደልየካ ክኸውን ይኽእል እዩ ብርግጽ ፈለማ ፍቕሪ ኣብ ትጅምሩሉ ሰሙናት ኣብ በይንኹም ትገብርዎም ነገራት ኣብ ሰብ ዘለዎም ቦታታት ንምግባር ክትሓፍሩ ትኽእል ኢኹም ምኽንያቱ እንታይ እዩ ገና ሰብ ዘይፈለጦ ሹር እስካብ ትኾኑ እውን ክትሓብእዎ ትኽእል ኢኹም ኮይኑ ግና 5 ወርሒ ጌርኩም 6 ወርሒ ጌርኩም ዋላ እውን ኣብ ሰብ ዝበዝሖ ኢድካ ክትሕዝ ዘይትደሊ ክትሕቆፈካ ዘይትደሊ እንተኾይና ልክዕ ቦይፍሬንዴ ኣይኮነን ዝብል ምልክት ተርኢ እንተኾይና ኣብ በይንኹም ድማ ፍቕሪ ትጫወት እንተኾይና እዛ ቆልዓ እውን ከም መጻንሒ ሒዛትካ ክትኸውን ስለትኽእል ብተወሳኺ ድማ ኣባኻ ምንም ድሌት ከይሃለዋ ከም ግዜ መሕለፊ ትጥቀመልካ ትህሉ ስለትኽእል ክትርሕቕ ኣለካ ስለዝኾነ ክልተ ገጻት ተርእየካ እንተኾይና ግዜኹም ክትውድኡ የብልኩምን ዘይትደልየካ ጓል ኣንስተይቲ ክትኸውን ስለትኽእል ክትርሕቕ ኣለካ ኣብ መበል ራብዓይ ንሪኦ ድማ ናይ ሰውነት ምንኽኻእ እንተዚሃሊኩም እዩ ናይ ሰውነት ምንኽኻእ እንተዚሃሊኩም
እዛ ጓል ኣንስተይቲ ኣይትደልየካን ሰውነት ባዕሉ ቋንቋ እዩ ዝተፈላለዩ ጀስተር ናይ ገጽ ሪኣክሽን እዚኦም እውን ቋንቋታት እዮም ንኣብነት ትፈትዋ ጓል ኣንስተይቲ ክትረኽባ እንተለኻ ክምስ ትብል እምበር ገጽኩም ሓምሊ ኣይኾንን ወይ ድማ ሴሪየስ ገጽ ኣይህልወኩምን ንኣብነት ድማ ኣብ ካፌ ኮፍ ኢልኩም ዳዕለልኩም ኢድ ንኢድ ክትተሓሓዙ ትኽእሉ ኢኹም ኢዳ ክትሕዛ እንተለኻ ምንም ዘይክትብለካ ትኽእል እያ ማእገራ ጨጉራ ክትነኻኽኣ ደስ ዝብላ ምንም ዘይትብል እንተኾይና ትደልየካ ጓል ኣንስተይቲ እያ ኮይኑ ግና ዘይትደልየካ ጓል ኣንስተይቲ ንእዳዋ ክትነኽእን እንተለኻ ተርሕቐን እንተኾይና ሒዝካያ ሰብ ክሪኣ ዘይትደሊ እንተኾይና እዛ ጓል ኣንስተይቲ እውን ዘይትደልየካን ሜይቢ ንጥቕሚ ዝረኸበትካን ክትከውን ትኽእል እያ ኢቭን ዋላ እንተዘይደልየትካ ከም ግዘ መሕለፊ ገንዘብ መርከቢ ኢንካም እውን ክትሕዘካን ከም ዝደልየትካን ከተምስል ትኽእል እያ ኮይኑ ግና ናይ ሰውነት ሪኣክሽና ርኢኻ ጥራሕ ከም ዝደልየትካን ከም ዘይደልየትካን ፈሊኻ ክትፈልጥ ትኽእል ኢኻ ኣብ መበል ሓምሻይን ናይ መወዳእታን ንሪኦ ድማ ኣይተፋልጠካን ምስ መን እያ ዘይተፋልጠካ ዝብል ክንርኢ እንተለና ኣብ ከባቢኣ ዘለው ሰባት ኣይተፋልጠካን ንኣብነት ክሎዝ ዝበሃሉ ፍሬንድታታ ኣይተፋልጠካን ዋላ ወለዳ እንተዘይኮነ እውን ካልኦት ቅልል ዝበሉ ናይ ቀረባ ፋሚሊታታ እውን ኣይተፋልጠካን ኮይኑ ግና ኣብዚ ክትፈልጥዎ ዘለኩም ሓደ ናይ ጥቕሚ ጀምዓ ኣለዋ ነዘን መሓዙታ እውን ክተፋልጠካ ትኽእል እያ ከም ዘይትደልየካ ዝፈልጣ ማለት እዩ ንጥቕሚ ከም ዝረኸበትካ ነተን ጀምዓ ብምፍላጥ ንዓኻ እውን ምስተን መሓዙታ ክተፋልጠካ ትኽእል እያ እዚ ካብቲ ቅድም ኢለ ዝሕብረልኩም ዝነበርኩ ፍልይ ዘብሎ እንታይ እዩ እዚአን ጀምዓ ናይ ጥቕሚ ጀምዓ ከም ዝኾናን ንዓኻ ብጥቕሚ ጥራሕ ከም ትደልየካን ብምፍላጠን እዩ ኮይኑ ግና ዘይትደልየካ ጓል ኣንስተይቲ ንኻልኦት ክሎዝ ዝኾኑ መሓዙታ ኣይተፋልጠካን ኢቭን ወለዳ ዋላ እንተዘይኮኑ ንኻልኦት ክሎዝ ዝኾኑ ፋሚሊኣ ኣይተፋልጠካን ኢቭን ጻንሒትኩም ንውሕ ዝበለ ግዘ ዋላ ሓቢርኩም እንተሕለፍኩም ዘይተፋልጠካ እንተኾይና እዛ ጓል ኣንስተይቲ ንዓኻ ድሌት ዘይብላ ንጥቕሚ ወይ ድማ ንግዘ መሕለፊ ከም ዝሓዘትካ ክትፈልጥ ኣለካ ስለዝኾነ ደቂ ተባዕትዮ እዘን 5 ምልክታት ካብ ኣፍቃሪተይ ትብላ ጓል ኣንስተይቲ ወይ ድማ ገና ኣብ ቆፀሮ ሓቢራትካ ዘላ ጓል ኣንስተይቲ እዘን ምልክታት እንተሪኣትካ ብግዘ ክትርሕቓ ኣለካ ኣብ ዘይትኾነልካ ጓል ኣንስተይቲ ግዘኻ ክተቃፅል የብልካን ብዙሓት ከፍቅራኻ ዝኽእላ ናይ ጥቕሚ ድሌት ዘይብለን ደቂ ኣንስትዮ ከም ዘለዋ ብምፍላጥ ምስኣ ዘለካ ርክብ ክተቋርጾ ኣለካ ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ብኮሜንት ተብጽሑና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ኩላትና ያነለይ